ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት፣ ኣብዚ እዋን እዚ ድማ ብፍሉይ ተድልየና፣ ንኹልና ድማ ኣብዚ ብዙሕ ሓበሬታን ብዙሕ ዘየተኣማምን፣ ካብ ፈቐዶ ዝመጽእ ሓሳባት ብመንገዲ ሶሻል ሚድያ፣ ብዩቱብ፣ ብገለ ኣብ ዝመጸና ዘሎ ግዜ፣ ንኹሉ መሚናን ጸጺናን ሓቅን ዘይሓቅን ዝጠቕመናን ዝጎዳናን ፈሊጥና ንኽንከይድ ክትሕግዘና ትኽእል ኣገዳሲት ኣርእስቲ ሒዘ ቀሪበ ዘለኹ። ስለዚ ኣብዚ ሎሚ ንሪኦ ከመይ ጌርና ኩሉ ግዜ ካብቲ ኣብ ደገ ደገ ወይ ካብ ላዕሊ ላዕሊ ዝረአ ገፈል ውሽጢ ኣቲና ዲፕ ቲንከርስ ወይ ከዓ ኣዕሙቕ ኣቢልና ክንሓስብ ንኽእል፣ ውሽጢ ኣቲና ክንሓስብ ንኽእል ዓይነት ሰባት ክንከውን ንኽእል ክትሕግዘና እያ። ስለዚ ኣብዚ እዋን እዚ ተድልየና ኣገዳሲት ኣርእስቲ እያ። ካብ መጀመርያ ላይክ ሃብዋ፣ ክሳብ መወዳእታ ነፍሲ ወከፍ ሸውዓተ ነጥቢ እንተሪኢኹመን ድማ ኩሉ ግዜ ካብ ሕጂ ጀሚርኩም ንነፍሲ ወከፍ ዘጋጥመኩም ነገር፣ ኢቭን ነዚ ናተይ ትምህርቲ ከመይ ጌርኩም ክትጥቀሙሉ ከም ዘለኩም፣ ከመይ ጌርኩም ዳግመ ግምት ክትገብሩሉ ከም ዘለኩም ከርእየኩም እየ። ዋላ ነዚ ናተይ ንዝኾነ ዓይነት ሓበሬታ ዝመጸኩም በዚ መንገዲ እዚ እንድሕር ሕሊፍኩሞ፣ ኩሉ ግዜ ንዓኹም ዝጠቕመኩም እቲ ቅኑዕ መንገዲ ንኽትወስዱ ክሕግዘኩም እዩ። ስለዚ ሓንሳብ ተፈሊጥኩማ እዛ ጥበብ እዚኣ ድማ ንምሉእ ህይወትኩም ከተሰንየኩም እያ። ኦፍ ኮርስ ኩሉ ግዜ ብንቅሓትን ብምስትውዓልን ክትገብሮ ዘለካ፣ ሓንሳብ ነዛ ቪድዮ ሰሚዕካ ማለት ኩሉ ጸገም ተፈቲሑ ማለት ኣይኮነን። ኦፍ ኮርስ ግን ሓንቲ ካብተን ኣገዳሲት ኣርእስቲ እያ ክትከውን። ስለዚ how to train your mind to be a deep thinker፣ ንሓንጎልካ ከመይ ጌርካ ኣዕሚቑ ውሽጢ ኣትዩ ዝሓስብ ኣስተውዒሉ ዝኸይድ ምዃኑ ተሰልጥኖ ኢና ክንርኢ። ስለዚ ሸውዓተ መንገድታት ክንሰምዕ ኢና። ሰናይ ምክትታል ይግበረልኩም። Point number 1, be skeptical። ኩሉ ግዜ ኣማን ዲኻ ክትከውን ተጠራጣሪ ዝብል ኣብና ንኩሉ ሰብ ዝትንክፍ ኣርእስቲ ኣሎ። ቅልጥፍ ኢልካ ምእማን ድሓይሽ እናተጠራጠርካ ምኻድ። ኣብዚ ግዜ እዚ ብፍላይ ካብ ጥንቲ እውን ከምኡ እንድዩ፣ ንዝኾነ ሓሳብ ክመጸካ ከሎ ንእሽተይ ክፋል ናይ ጥርጠራ ክህልወካ ክኽእል ኣለዎ። ሙሉእ ብሙሉእ ዘዝሰማዕካዮ ምእማን ናብ ጽላለ ክወስደካ ክእል እዩ። ምኽንያቱ ኣብዚ ግዜ እዚ ክንደይ ሓበሬታ እዩ ዝመጸና ዘሎ። ስለዚ ኣስተውዒልና ኣዕሚቑና ዘይንሓስብ ተኾይና ብቐሊሉ ሸተት ኢልና ክንወድቕ ንኽእል ኢና። Everything starts in the mind. So when you hear or read something new, remember to maintain a healthy degree of skepticism. ስለዚ ዝኾነ ሓድሽ ነገር ክትሰምዑ ከለኹም፣ ክትርእዩ ከለኹም፣ ገለ ክፋል ጥርጠራ ክህልወኩም ክኽእል ኣለዎ፣ including this video። በዛ ቪድዮ እውን ጀሚርኩም ነዚ ክትሰምዑ ከለኹም መጀመርያ ክሳብ መወዳእታ ንሓደ ነገር ከነንብቦን ክንሰምዖን ኣለና። ምኽንያቱ ንእሽተይ ቁንጭል ኣቢልካ ወሲድካ ምኻድ ሓደ ካብቲ ዓብዪ ሕንፍሽፍሽ ዝፈጥር ዘሎ ኣብዚ ግዜ እዚ እንድዩ። ስለዚ ወይ ኣይትስምዓዮ ወይ ክሳብ መወዳእታ ስምዓዮ። ምኽንያቱ ፍርቂ ሓበሬታ እንድሕር ወሲድካ ነቲ ሰብ ክትዘልፍ ኢኻ፣ ንባዕልኻ ድማ ጌጋ ሓበሬታ ክትወስድ ኢኻ። በቲ ኮይኑ በቲ ግን ንዝኾነ ዓይነት ሓበሬታ ክሳብ ብኻልኣይ ሳልሳይ መንገዲ ተረጋግጽ ጥርጠራ ክትገብር ኣገዳሲ እዩ፣ ብፍላይ ድማ ኣብ ሎሚ። Don't simply believe everything. Be careful not to act or conclude based on your first impressions. ኩሉ ግዜ ሓንቲ ግዜ ብሰማዕካዮ፣ ብሓንቲ ግዜ ዝረኣኻዮ ዓቢ እምነት ጌርካ ሓደ ስጉምቲ ወይ ሓደ መደምደምታ ምግባር ጌጋ እዩ። ናብ ጌጋ ድማ እዩ ክወስደና። ዝኾነ ዓይነት ሓበሬታ እንተመጺኡካ ቅድም ውሓጦ እሞ ኣመዛዝን ከዓ ምስቲ ቅድሚ ሕጂ ትፈልጦ፣ ዘይትፈልጥ ተነይርካ መጽናዕቲ ግበር ናትካ። ድሕርና ጸኒሕና እውን ስቴፕ ባይ ስቴፕ ከርእየኩም እየ። ስምዕ ኣቢልካ ንሓደ ነገር እወ ከምዚ እዩ ኢልካ ምስ ምድኻር ወይ ምስ ምጥቃዕ ጸገም እዩ ዝፈጥር ዘሎ። ስለዚ ናይ ምስትውዓል ባህሪ ከነማዕብል እየ ዝደሊ ዘለኹ። If someone makes a claim, try to do some fact checking on reliable sources instead of agreeing or dismissing them on one hand. ስለዚ ዝኾነ ሰብ ሓደ ሓበሬታ ወይ ሓደ ዘረባ እንድሕር ነጊሩና ወይ ተሓቢሩና መጀመርያ ፋክት ቼኪንግ ዝበሃል ኣሎ። ንሱ ዝብሎ ዘሎ ሓቅነት ኣለዎ ድዩ ከተረጋግጽ ኣለካ፣ ቼክ ክትገብር ኣለካ፣ መጽናዕቲ ናትካ ክትገብር ክትክእል ኣለካ፣ ብኻልኦት ሳልሳይ ከተመሳኽር ክትክእል ኣለካ። ቅድሚ ስቕ ኢልካ እምን ምባል። ካልእ ከዓ እቲ ዝጠቕሶ ዘሎ ሓበሬታ ካብ እሙናት ማዕከናት ዝመፀ ድዩ ከዓ ከተረጋግፅ ኣለካ። እቲ ሶርስስ ምንጪ ናቱ ምንጪ ኣለኒ ክብለካ ክእል እዩ፣ መረጋገፂ ኣለኒ፣ ግን እሙናት ምንጭታት ድዮም ከ? ኩሉ ግዜ ኣብ ኢንተርነት ኣብ ፌስቡክ ከም ጭብጢ ከተቕርቦ ኣይትኽእልን ኢኻ። እቲ ምንጪ ዝበሃል ዘሎ ንሱ ዝእመን ድዩ ከዓ ምርግጋፅ የድሊ እዩ። ነዚ ከይገበርካ ቅልጥፍ ኢልካ ምእማን ወይ ድማ ነዚ ነገር ከይገበርካ ቀልጢፍካ ሓሶት እዩ ከምዚ ኢልካ ምባል ክልቲኡ ጌጋ እዩ። ምናልባት ሓቂ ይዛረብ ክህሉ ይኽእል እዩ ሰብ እዚ፣ ወይ ድማ ጌጋ ይዛረብ ክህሉ ይኽእል እዩ። ከየረጋገፅካ ምስኡ ምዃን ወይ ኣንፃሩ ምዃን ጌጋ ኢና ንብል ዘለና። Number 2, be self aware። ነፍስና ድማ ክንፈልጥ ኣለና። ንሕና ሓበሬታ ብኸመይ ኢና ንቕበል፣ ንሓበሬታ ብኸመይ ኢና ነመዛዝኖ ድማ ነፍስና ክንፈልጥ ኣለና። You need to look inside and understand the way you think, as well as the identity, the prejudice and biases you have, so that you can set them aside when you need to think። ስለዚ መጀመርያ ነፍስና ክንፈልጥ ኣለና። ንሕና ሓበሬታ ብኸመይ ኢና ነኮማስዕ፣ ብኸመይ ኢና ንሓበሬታ ንኣምንን ደይንኣምንን፣ ከምኡ እውን እንታይ ኣለውና ውሽጥና ንሕና ንጥቀመሎም ዘለና ዘይቅኑዓት ግምታትን ወገናውነትን። ሓደ ሓደ ግዜ ኣብ ሓንጎልና ዝተቐርፀ ነገር ኣለና ዘይነስተውዕለሉ። ስለዚ ንዑ ዝመስል ተኮይኑ ጥራይ ሓቂ ዝመስለና፣ ንዑ ዝገራጮ ተኮይኑ ኩሉ ሓሶት ወይ ዘይከውን እዩ ዝመስለካ። እዚ ግን መጀመርያ እቲ ዝመፅእ ዘሎ ሓበሬታ ከይኮነ ንስኻ ዘለካ ፕሬጁዲስ፣ ባየስስ፣ ወገንነት፣ ጌጋ፣ ዝንቡዕ ሓበሬታ፣ ገምጋማት ኣብ ርእስኻ ዘለካ፣ እዚኣቶም እውን ኩሉ ግዜ ናብ ፍርድን ናብ ጌጋ ስጉምትን ክትከይድ ክደፍኡና ስለ ዝኽእሉ ቸክ ክንገብሮም ኣለና። ልብና ከፊትና ክንሰምዕ ክንክእል ኣለና። ክንኣምን ይብል ኣለኹም፣ ክንሰምዕ ክንክእል ኣለና ንኽንርዳእ ማለት እዩ። If you aren't aware of your own biases, then you will be blinded by them and end up looking for justification. እንድሕር እቲ ናትካ ወገናዊ ኣተሓሳስባ ከምኡ እውን ዝንቡዕ ኣተሓሳስባ ናትካ እንድሕር ዘይትፈልጦ ኮይንካ ወይ ኣበይ ድኽመታት ከም ዘለካ ዘይትፈልጥ ኮይንካ፣ ኩሉ ግዜ ነቲ ውሽጥኻ ዘሎ ትኣምኖ ካብ ክውንነት ዝረሓቐ ክኸውን ዝኽእል፣ ካብ ሓቂ ዝረሓቐ ክኸውን ዝኽእል፣ ንዕኡ ዘራጉዱ ንዕኡ ዝሰማምዑ ሓበሬታ ጥራይ ኢኻ ክትደሊ። ንዕኡ ከራጉዱልካ ጃስቲፋይ ክገብሩልካ ዝኽእሉ ኢኻ ትደሊ። ምስኡ ዝዛመዱ ተኮይኖም ጥራይ ሓቂ ክመስሉኻ። እዚ ግን መጀመርያ ነፍስና ቸክ ጌርና ክንእርም ክንክእል ኣለና። ምኽንያቱ ንሕና ብመሰረቱ ኣብ ጌጋ ጠጠው ዝበልና፣ ኣብ ሰንኮፍ ጠጠው ዝበልና እንተኮይንና፣ ኩሉ ግዜ ዘዝመፀ ሓበሬታ ዋላ ቁኑዕ ሓበሬታ ብጌጋ ኢና ከነተርጉሞ። It gets worse if you are surrounded by people who think just like you። እቲ ዝገደደ ድማ ደልሃመት ናቱ እንታይ እዩ? ኣብ ዙርያኻ ድማ ልክዕ ከምቲ ናትካ ሰንኮፍ ወይ ከዓ ዝንቡዕ ኣተሓሳስባን ርድኢትን ወገናዊ ዘይቅኑዕ ዝኾነ ኣተሓሳስባ ዘለዎም ሰዓብቲ፣ የሕዋት፣ ደገፍቲ እንተለውኻ፣ ኣብ ነፀላዊ ኮይንካ ንባዕልኻ ብጉይ መንገዲ ከለኻ ንዓኻ ዘጣቅዑ ብዙሓት ሰባት ተለውኻ ዝገደደ እሱ እዩ። ምኽንያቱ ዓይንኻ ዝተዓመተ እዩ። ኣብዚ ግዜ እዚ ከዓ ብዙሕ ግዜ ኢና ንርኢ ዓይኑ ዝተዓመተ ክፋል ናይ ሕብረተሰብና ኣሎ። ብካልእ ዝመፅእ ሓበሬታ ሓንጎሉ ክኸፍት ዘይክእል፣ በቃ ብሓደ ነገር ዝተሰመረ፣ ንካልእ ዋላ ፅቡቅ ሓበሬታ እንተመፅኡ ክኸፍት ዘይክእል ኣእምርኡ። እዚ ድማ እቲ ጫፍ ክትበፅሕ ከለካ ዘጋጥም ፀገም እዚ እዩ። ምክንያቱ ሓደ ነገር ብተደጋጋሚ ሓሶት ድጋግምዎ ሓቂ እዩ ዝመስለካ። ደጋጊምካ እንተሰሚዕካ፣ ደጋጊምካ እንተተዛሪብካ፣ እቲ ሓሶት ናትካ ሓቂ ኮይኑ እዩ ዝስምዓካ። ስለዚ ክንጥንቀቕ ክንክእል ኣለና። ብከምዚ ባየስስ ወይ ከዓ ወገናዊ ዝንቡዕ ኣተሓሳስባ ካብ ቅኑዕ መንገዲ ከይንትሕት። ስለዚ ኩሉ ግዜ እቶም ዙርያና ዘለዉ ሰባት ንዓና ነቲ ግጉይ ኣካይዳና ዝድግፉን ዝደፋፍኡን ከይኮኑ ድማ ክንጥንቀቕ ኣለና። Number 3, watch out persuasive techniques. Whoa, this is very important. ኣብዚ ግዜ እዚ ከእምኑ ዝኽእሉ ጥዑም ቃላት ዘለዎም፣ ማራኺ ካሪዝማ ዘለዎም፣ ብቐሊሉ ኣብ ደልሃመት ወላ ኣብ ጌጋ እውን ሒዞምካ ክኸዱ ዝኽእሉ ሰባት ኣለዉ እዮም። ምክንያቱ ሶሻል ሚድያ ንኩሉ ዕድል ስለ ዝህብ፣ እቶም ክእለት ዘለዎም ዋላ ቅኑዕ ሓበሬታ ዘይብሎም ዋላ ውፁእ ሓሶት እናተዛረቡ ክእመኑ ይኽእሉ እዮም። ገለ ካብኦም ኣብነት ዶናልድ ትራምፕ፣ ፕሬዚደንት ናይ ኣሜሪካ ዝነበረ፣ ብዙሕ ግዜ ሓደ ብሓደ እቲ ዝዛረቦ ሓሶት ወይ ድማ ቀደም ንዝብሎ ዝነበረ ዝቃወም እዩ። ብቪድዮ ኤቪደንስ መዓት ኣሎ። ከምኡ ከሎ ግን ክንደይ ሰብ ይስዕቦ ነይሩ። ስለዚ ኣብዚ ግዜ እዚ ሰባት ዋላ ግጉይ መንገዲ ግጉይ ሓበሬታ ሒዞም ከለዉ ከእምኑኻ ይኽእሉ እዮም። ኩሉ ግዜ ናይ ምእማን ክእለት ናይ ሰባት ተጠንቂቕካ ክትሪኦ ክትክእል ኣለካ። So everything you see, you hear and read is an argument often trying to persuade you. ኩሉ እቲ ትሪኦ፣ ኩሉ እቲ ትሰምዖ፣ ኩሉ እቲ ትገብሮ ከእምነካ ወይ ከዓ ክስሕበካ ዝኽእል ሓበሬታ እዩ። ምክንያቱ ከምኡ እንተዘይገይሩ እቲ ጉዳይ ስለ ዘይሰርሕ። ወላ ኣነ እውን እንተኾነ እዚ ዝገብሮ ዘለኹ ቪድዮ ክእምነኩምን ክስምዓኩም ደስ ክብለኩምን እየ ዝደሊ። ምክንያቱ ዘየለ ኣይክትርእይዎን ኢኹም። ወላ እቲ ፍልጠት እውን ከምኡ እዩ። ስለዚ ንኩሉ ነገር ኣስተውዒልኩም ረእይዎ። ምሳኹም ዘይከይድ ድማ መምዘኒ ናትኩም ድማ ክህልወኩም ይግባእ። Sometimes people are good with words and they can convince you to agree with them even when their arguments aren't even correct, honest or well founded. ስለዚ ገለገለ ሰባት ድማ ፅቡቅ ቃላትን ማራኺ ኣዘራርባን ገይሮም ወላ ሓቂ ንዘይኮነ ብሓሶት የእሚኖም ኣብቲ ናቶም መስመር ክእትዉኻ ስለ ዝኽእሉ ተጠንቀቑ፣ ክንጥንቀቕ ኣለና። ምኽሪ እዚ፣ be aware of any person that appeals to your emotions። ኩሉ ግዜ ኣብ ስምዒታትካ፣ ኣብ ስምዒት ክእትወካ ዝደሊ ሰብ ሓደገኛ እዩ። ምኽንያቱ ስምዒታትካ እንተተንኪፍካ ጽቡቕ ጌርካ እቲ ጃጅመንት ናትካ፣ እቲ ቅኑዕ ክፈርድ ዝኽእል ኣካልካ ስለ ዝድበን ጌጋ ውሳነ ክትገብር ትኽእል ኢኻ። ስለዚ ብዓሌትነትካ ድዩ ብሃይማኖትካ ድዩ ብገለ ገይሩ ነቲ ስምዒታትካ ተንኪፉ ናብቲ ንሱ ዝደልዮ ክወስደካ ዝደሊ ሰብ ክትጥንቀቐሉ ክትክእል ኣለካ። እዚ ድማ ኣብዚ ግዜ እዚ ብዝለዓለ ደረጃ ብተደጋጋሚ ንሪኦ ዘለና ጸገም እዩ። Number 4, connect the dots and evaluate። ኩሉ ግዜ እቶም ፋሕፋሕ ዝበሉ ነጥብታት ክትጠምሮም ፈትን። ናትካ ገምጋም፣ መደብ ናትካ ትዕዝብትን ናትካ መደምደምታ እውን ክህልወካ ይግባእ። ብኸመይ ግን ክንሪኦ ኢና። There is often more than what you see። መብዛሕትኡ ግዜ ኣብቲ ትሰምዖ፣ ኣብቲ ትርእዮ ኪንኡ ዝኸደ ብዙሕ ነገራት ኣሎ ከተስተውዕሎ ዘለካ። እቲ ንርእዮን እቲ ንሰምዖን ጥራይ ኣይኮነን እቲ ዘሎ። እንታይ እዩ እስኸ? If a person makes a claim, try to scrutinize it from different angles። ሓደ ሰብ ሓደ ነገር ክነግረካ ከሎ ወይ ክእምነካ ክፍትን ከሎ ነቲ ዝብለና ዘሎ ሰብ ጽቡቕ ጌርና መቓቒልና ብኩሉ መንገዲ ብኩሉ ኩርናዓት ክንርእዮ ክንክእል ኣለና። ከመይ ጌርና? ምኽሪ፣ ቲፕ፣ check if it's supported by relevant, reliable, credible። ኩሉ ግዜ እቲ ዝዝረብ ዘሎ፣ እቲ ዝብሉና ዘለዉ ነገር ብኸመይ ዝበለ ሓበሬታ፣ ካበይ ዝመፀ፣ ከመይ ዓይነት ሓበሬታ እዩ ከነረጋግፅ ኣለና። ንኣብነት እንታይ ከነረጋግፅ ኣለና? Surrounded by relevant፣ ብኣድላይ ሓበሬታ ድዩ ተደጊፉ ዘሎ? Reliable፣ ዘተኣማምን ምንጪ ድዩ ዘለዎ? Credible፣ ዝእመን ድዩ ኸ? Reliable ክትኣምነሉ ትኽእል፣ credible ከዓ ዝእመን ወይ ዘይእመን እውን ኣሎ። Sufficient፣ እኹል ድዩ ኸ እቲ ሓበሬታ? ዋላ ንእሽተይ ቁንጫል ሓበ ምንጪ ጠቒሶም እዮም ነቲ ዓብዪ ዝዛረብዎ ዘለዉ ዝገብሩ ዘለዉ ክንጥንቀቕ ኣለና። And possibly current evidence፣ ከምኡ ድማ እቲ ጭብጢ ዘምፅዎ ዘለዉ ኤክስፓየር ዝገበረ ቀደም ዝሓለፈ ድዩ ወይስ ንሕጂ ዘንፀባርቕ መረጋገፂ እዩ? If it isn't, then it's not a valid analysis። ካብዚ ወፃኢ እንድሕር ኮይኑ እቲ ዘረባ፣ እቲ ዝግበር ዘሎ ኣናሊሲስ ምናልባት ቅኑዕ ከይከውን ይኽእል እዩ፣ ወይ ድማ እቲ ዝግበር ዘሎ ርእይቶ ናቶም እዩ። ርእይቶን ሰብ፣ ኩሉ ሰብ ርእይቶ መሰል ኣለዎ። ርእይቶ ግን ካብ ፍልጠት ክፍለ ይግባእ። ንርእይቶ ናይ ሰብ ከም ፍልጠት ጌርካ ምውሳድን ብኡ ስጉምቲ ክትገብር ምኻድን ድማ ሓደገኛ ክኸውን ይኽእል ማለት እዩ። So እዚኣ ኢና ክንፈልጥ ዘለና። ሰባት ርእይቶኦም ድዮም ዝህቡና ዘለዉ ዋላ ኣብ ሓቅነት? ንርእይቶ ናይ ሰባት ከም ሓቂ ገይሮም ዘቕርቡ ብዙሓት እዮም። ኢንፋክት ኣብዚ ግዜ እዚ ኣብ መንጎ ርእይቶን ኣብ መንጎ እቲ ሓቅን ፍልልያቱ ዘይፈልጥ ሰብ እውን ኣሎ። በቃ እቲ ዝመስሎ ርእይቱ ከምዚ ሓቂ ካልእ ነገር ዘየለ ገይሩ ንዑ ጥራይ ክእምን ዝፍትን እውን ኣሎ። ስለዚ እቲ ዝገብር ዘሎ ኣይኮነን ዝጋገ ዘሎ፣ እቶም ንሰምዕ ዘለና ኢና ክንጥንቀቕን ነብስና ክንከላኸልን ዝግባእ። Number 5, scrutinize assumptions and language። ኩሉ ግዜ ድማ ብዙሕ ግዜ ናትና ግምታት ኣለና። መብዛሕትኡ ግዜ ድማ ኣብዚ ሕብረተሰብና ብግምት ዝዛረብ ሰብ ኣዝዩ ብዙሕ እዩ። ምኽንያቱ እቲ ግምታት ናትና ኣብ ምንታይ ዝተመስረቱ እዮም ከማን ኣይንሓስብን ኢና። መብዛሕትኦም ግምታት ናትና ካብ ጉዕዞ ህይወትና ዝመፁ እዮም፣ ካብቲ ላይፍ ኤክስፒሪየንስ ናትና ዝመፁ እዮም። ኩላቶም ግን ኣብ ክውንነትን ኣብ ሓቅን ዝተነጥቁ ከይኮኑ ይኽእሉ እዮም። ብዙሕ ግዜ ድማ ኣይኮኑን። ምኽንያቱ ብመፅሓፍትን ብገለን ዝተነጥቀ ኣሳምሽንስ ኣይኮነን ዘለና። እዚኣ ከነስተውዕለላ ኣለና። ኢንፋክት እቲ ንዛረቦ ኣብ ገምጋማት ናትና ዝተመርኮሰ ምዃኑ እውን ኣይንፈልጥን ኢና ብዙሕ ግዜ። Sometimes we might assume that the answer or the reason for a given question or argument is obvious, a common sense, but this is not. ኩሉ ግዜ እቲ ክንዛረብ ከለና እዚ እኮ ክውንነት እዩ፣ በቃ ሎጂክ እዩ፣ እዚ እኮ ከምዚ ኢልና ኢና ንዛረብ። ግን it may not be like that። ንዓኻ ዝስምዓካ ዘሎ ንኻልኦት ከምኡ ከይከውን ይኽእል እዩ። ከምኡ ኢልና ኮመን ሰንስ ኮይኑ፣ ኮመን ሰንስ ንዓኻ ኮመን ሰንስ ኮይኑ ዝስምዓካ ንኻልእ ከይስምዖ ይኽእል እዩ። ስለዚ ኩሉ ግዜ ክንጥንቀቕ ክንክእል ኣለና። So assumptions comes from our personal beliefs and biases, and we often do believe that they are justified. መብዛሕትኡ ግዜ ድማ እቶም ገምጋማት ናትና ካብቲ ጉዕዞ ህይወትና፣ ካብቶም ናትና ንሕና ንኣምኖም ነገራትን፣ ንሕና ኩሉ ሰብ ድማ ባየስ ኣለዎ፣ ነናቱ ወገናዊ ኣተሓሳስባ ኣለዎ። ካብዚኣቶም ዝተመርኮሰ ገምጋማት ስለ ዘለና ንሱ ከም ቅቡል ኣብ ኩሉ ሓቂ ጌርካ ወሲድካ ነቲ ጉዳይካ እውን ኣይትገልፅን ኢኻ፣ መብርሂ ክትበሉ ከም ዝግባእካ እውን ኣይትፈልጥን ኢኻ። ስለዚ እዚ ኩሉ ከም ክውን ሓቂ ጌርካ ወሲድካ፣ ብፍላይ ኣብ ታሪክ ኣብ ፖለቲካ ክትዛረብ ከለካ ድማ ሰባት ልክዕ ከምቲ ናትካ ቅኑዕ ዝመስለካ ከምኡ ቅኑዕ ዝመስሎም ነገር ከም ዘሎ ዘይምፍላጥ ጥራይ ዘይኮነ፣ ከምኡ ምዃኖምሲ ከም ጽሉላት ጌርካ ምውሳድ ኣሎ። It's really ጥንቃቐ ዘድልዮ እዩ። A deep thinker can look beyond the obvious, untangle the ambiguous language and drive straight into the matter. ስለዚ ኩሉ ግዜ እቲ ኣዕሚቑ ዝሓስብ ሰብ እንታይ ኢና ንብል ኣለና? ካብቲ ርኡይ ብላዕሊ ላዕሊ ዘሎ ኣተሓሳስባ ውርድ ኢሉ ነቲ ዘደናግር ዓይነት ቋንቋ ካብ ሰብ ክመጽእ ዝኽእል ኣልዩ ናብታ ነጥቢ ጥራይ ከተኩር ዝኽእል እዩ። ስለዚ እዚ ዓይነት ኣተሓሳስባ ክንገብር ኣለና። ኮለል ገዲፍና እንታይ እታ ቀንዲ ነጥቢ ነገር ብኸመይ ቃላት እያ ተሸፋፊና ክትከይድ ትፍትን ዘላ? እታ ቀንዲ ነገር ንሓዛ እኹል መረጋገፂ ኣሎ ድዩ? ስለምንታይ ካበይ መፂኡ ብኸመይ ነዚ ፕሩፍ ምስ ገበርና ክንኣምኖ ወይ ክንነፅጎ ንኽእል ማለት እዩ። ሽዱሽተ፣ stay focused. This is very important. ኣብዚ ዘበን እዚ እታ ዝዓበየ ፀገም ናትና እንታይ እያ? ኣብ ሓደ ነገር ኣተኲርካ ክትሰርሕ ዘይምኽኣል። ዲስትራክሽንስ፣ ቴሌፎንካ፣ መሰጅ፣ ዋትሳፕ፣ ኩሉ እዚ እንታይ እዩ ዝገብረካ? ዲስትራክት፣ ካብቲ ስራሕካ ይኾላልፈካ። ዝኾላልፍ ኣካል መዓት እዩ ዘሎ ሕጂ። ነዚ ካብ ምዃልፍ ውፅእ ኢልካ ጥብቕ ዝበለ ስራሕ ክትሰርሕ ግን እቲ ዝኸበደ ስራሕን እቲ ዘድሊ ስራሕን እዩ። And that's why ሰብ ክንዲ ነዊሕ ኣርቲክል ዘንብብ ነታ ኣርእስቲ ጥራይ ኣንቢቡ ኮሜንት ትፅሕፍ። ቪድዮ ነዚኣ ርእዩ ዝኾነ ነገር ከይሰምዐ በታ ኣርእስቲ ጥራይ ናይ ሽዱሽተ ላይንስ ዘለዎ ይፅሕፍ። ናይ ብሓቂ የሕዝነካ ድማ። ዋላ ሓደ ሓደ ግዜ ምሁራት እውን ከምኡ ይገብሩ። እንድሕሪ እቲ ርእይቶ ዘይትፈትዎ ኮይንካ፣ እቲ ኣርእስቲ ርኢኻ ካብ ኮሜንት ክትፅሕፍ ምፍታን ኢግኖር ግበሮ፣ ኣይትርኣዮ፣ ኣይትፅሓፍካ። ምኽንያቱ ግዜኻ ምጥፋእ ኣይተረፈካ እንተሓለፈ ስኪም ጌርካ ነቲ ነገር ርኢኻ ክትዛረብ ኣለካ። እዚ ኸዓ ጥንቃቐ የድልዮ። The reason why shallow thoughts is so common is because it doesn't take a lot of time or energy. መብዛሕትኡ ሰብ ዕሙቕ ዝበለ ሓሳባት ዘይብሉ ወይ ከዓ ዕሙቕ ዝበለ ርእይቶን ኣተሓሳስባን ዘይፈጥር ስለምንታይ እዩ? ዓሚቑ ሓሳባት ወይ ከዓ ኣስተውዒልካ ንክትዛረብ ግዜን ሓይልን ስለ ዝወስድ። ንሓደ ነገር ርኢኻ ፈቲሽካ ክትዛረብ፣ መረጋገፂ ሒዝካ ክትዛረብ ስራሕ የድልዮ። መብዛሕትኡ ሰብ ክሰርሕ ኣይደልን እዩ፣ ሃካዩ ቅልጥፍ ኢሉ እዩ መልሲ ወይ ግብረ መልሲ ክድርቢ ዝደሊ። That's why ነቲ ዘይብሱል ወይ ከዓ መሰረት ዘይብሉ ዘረባ ንክድርቢ ዝፍትን እምበር ንክትፅዕር ወይ ከዓ ፋክትስ ኣኪብካ ርእይቶታት ኣኪብካ ፅቡቅ ዝኾነ ፍልጠት ክትዛረብ ተኮይንካ ስራሕ ስለ ዘድልዮ ሰብ ናብኡ ክኸይድ ኣይደልን እዩ። In fact, they take very little effort, that's why they are shallow. ስለዚ ኩሉ ግዜ ዝበዝሐ ሰብ ብቐሊሉ ኣብ ኣፉ ዝመፁ ዘረባ ድርቢ ኣቢሉ ክኸይድ ስለ ዝደሊ ብኸምኡ መብዛሕትኡ ግዜ እዚ ፀገም ዘለና ማለት እዩ። When you try to think deeply, you need to remember to avoid getting distracted, to restrain the temptation to stop thinking that things are. So መብዛሕትኡ ግዜ እንታይ ይገብረና? ውሽጢ ኣቲና ንኽንፍትሽ ይስልችወና፣ ግዜ የብልናን፣ ድኻም ይኾነና። በንጻሩ ነቲ ነገር ብዓሚቕ ከይፈለጥና ብዝመስለና ገምጋማት ርእይቶ ክንበሉ ግን ጸገም የብልና። So ሓደ ሰብ መጽናዕቲ ገይሩ ንዝቐረቦ ንስኻ ካብ ርእይቶኻ ብገምጋማት ናትካ ዝረኣኻዮ ቦብ ኣቢልካ ኣንጻሩ ትማጎት። ክትማጎት ኮይንካ ግን ናትካ ኤቪደንስ ኣምጺኻ ሓፈሻዊ ንሓንቲ ነጥቢ ቁንጭል ኣቢልካ ዘይኮነስ ብሓፈሻ ነቲ ቶፒክ ካብቲ ናትካ ፐርስፔክቲቭ ኣምጺኻ ብሃናጺ መንገዲ እንተቕሪብካዮ ወላ እቲ ካልእ ሰብ እውን ካብኡ ካብቲ ናትካ ካብቲ ንስኻ ተቕርቦ እውን ክመሃር ስለ ዝኽእል ማለት እዩ። So እንታይ ይብለና ኣሎ? So መብዛሕትኡ ግዜ እቲ ጫፍ ጫፍ ዘሎ ትሕት ዝበለ ዘይተመመየ ብገምጋም ዝዝረብ ዘረባ ግን ንሱ እዩ ነቲ ነገር እናፍኮሰን ናብቲ ሕማቕ ነገር ዝወስደና። ንሕና ግን ንሓደ ነገር ዕትብ ኢልና ከይተኳላለፍና ክሳብ መወዳእታ ነንብቦ፣ ንርኣዮ፣ ንስምዓዮ፣ ድሕሪኡ ሓደ ብሱል ዝኾነ ርእይቶ ወይ ሓበሬታ ክንህብ ንኽእል። ናይ መወዳእታ be curious and always go deeper. The deep thinker is restless in their search for knowledge and understanding. መብዛሕትኡ ግዜ እዞም ዕሙቕ ኣቢሎም ክሓስቡ ዝደልዩ ኩሉ ግዜ ጽምኣት ናይ ፍልጠት ኣለዎም። ጽምኣት ናይ ምርዳእ ንኽርድኡ ይደልዩ እዮም። ስለዚ ነቲ ደገ ደገ ዘሎ ፈኲስ ሓበሬታ ዘይኮነስ ውሽጢ ኣትዮም ውሽጥን ውሻጢኡን ፈግፊጎም እኹል ዝኾነ ሓበሬታን ፍልጠትን ክህልዎም ይደልዩ። They are not satisfied with the things like this is just the way it is. በቃ ነገራት ከምዚኦም ካብ ቀደም ከምዚኦም ነይሮም፣ ባህሊ ከምዚ እዩ ከምዚ። ስለምንታይ ከምኡ ኮይኑ? ካበይ ይመፅዩ? እንታይ ኣመፃፅኣ ናቱ? ከመይ ነበረ? ስለዚ ፅቡቅ ጌርካ ከተፅንዖ ክትፈልጦ ምፍታን ናይ ልቦና ምልክት እዩ፣ ኣገዳሲ ድማ እዩ። ነዚ ኣብዚ ግዜ እዚ ጫፍ ሒዝካ ካብ ምዝራብ ፅቡቅ ጌርካ ተረዲኡካ ንክትዛረብ ይሕግዘካ። እንደገና ask more. So the more you look for questions and answers, You're pushing your brain to process and understand information and you're getting deeper. ኩሉ ግዜ ብዛዕባ ዝኾነ ነገር ቅድሚ ምግባርካ ሕቶታት፣ ኣገደስቲ ሕቶታት ሓቲትካ ነቶም ሕቶታት ድማ መልሲ ክትደልየሎም ከለኻ ንሓንጎልና ኩሉ ግዜ እንታይ ንገብሮ ኣለና? ክሰፍሕን ንሓበሬታታት ድማ ጸጽዩ ጽቡቕ ዝኾነ ንኹሉ ኣለልዩ ሓደ ጽቡቕ ዝኾነ መደምደምታ ንኽገብር ብኡ መንጽር ድማ ሃብታም ኣተሓሳስባን ዓሚቕ ኣተሓሳስባ ንኽህልወናን ንገብር ኣለና ማለት እዩ። ብሓፈሻ ኣብዚ ዘበን እዚ ሓንቲ ነገር ርኢ ኣቢልካ ኣብ ፌስቡክ ርኢኻ ከም ዓብዪ ኤቪደንስ ጌርካ፣ ኢንፋክት ሓደ ሓደ ግዜ እቲ ሓበሬታስ ከይሰማዕናዮ ኢና ሼር ንገብሮ። ንሓሶት ናብ ካልእ ሰብ ነመሓላልፍ ሰባት ኣለና። ሓሶት ምዃኑ ሓቂ ምዃኑ ከየለለኻ ናብ ካልኦት ኣይተሕልፎ። ቢካዝ ንካልኦት ኢኻ ትብክል ዘለኻ። ክንጥንቀቕ ኣለና። ጽቡቕ ሓበሬታ፣ ሓቂ ሓበሬታ ከም ዘይኮነ እንድሕር ፈሊጥካ ናብ ካልኦት ድማ ኣይተስግሮ። ምኽንያቱ መሊስካ ንሓሶት ኢኻ ሓይሊ ትህብ ዘለኻ። እዚ ንምክልኻል መጀመርያ ነብስና ንኽንፈልጥ ኣተሓሳስባና ድማ ዓሚቕ ኮይኑ ኣብዚ ግዜ ብዙሕ መደናገሪ ሓበሬታ ዘሎ ንዓና ዝጠቕመናን ንሕብረተሰብና ዝጠቅምን ንኽንገብር ክትሕግዘና ኢለ እየ። ተፈቲኹማ ላይክ ሃብዋ። ከም ወትሩ ናትኩም ርእይቶ፣ ናትኩም ሓሳባት ኣብ ታሕቲ ኣብ ኮሜንት ሰክሽን ክጽበየኩም እየ። ናይ ሎሚ ኣርእስቲ ኣብዚ ወዲኤ ኣለኹ። ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንተጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ።